ሓጎሶም ዘካፍልዎ ምሽጥሮም ዘዋግዕዎ እንተሓዝኑ ናይ ልቦም ዘዛረብዎ መእሙነይ እዚ መደብ ኣብ ሰሙን ሓደ ግዜ መእሙኖኦም ኮይኑ ዝቐርብ እዩ መእሙነይ ሓድሽ በዓል ታሪኽና ገብረ ጻድቃን ገብረ መድህን ታሪኽ ህይወቱ እናስምዐና ሎሚ ሳልሳይ ሰሙን በፂሕና ኣለና ጥዕና ሃበለይ ዝኸበርኩም ተኸታተልቲ መደብ መእመነይ ንኣስታት 20 ደቃይቕ ነዚ መደብ ሒዘልኩም ዝቐርብ ተኣምራት የማነ እየ ኣብ መደባትናን ዘለኩም ርእቶ ብሞባይል ቁፅርና ባዶ 9141422 ባዶ ባዶ ደውለልና ኣብ መደብ መእመነይ ንኣስታት 20 ደቃይቕ ኣብ ዝመሓላለፍ መደብና እቶም ዝቐርቡ ሰብ ታሪኻትና ካብ ዕድመ ቁልዕነቶም ጀሚሩ ዘሎ ህይወት ታሪኾም እንተውግዕኹም ኣብቲ ናታቶም ህይወት ምስ ናትና ታሪኽ ክነስተማቕሮ ብዝብል እዩ ተዳልዩ ዘሎ ሎሚ እውን ከምቲ ልሙድ ናይቲ ዝሓለፈ ታሪኹ መቐፀልታ ሒዙና ክቐርብ እዩ እስቲ ናብኡ ንስገር ገብረ ጻድቃን ናብቲ ዝሓለፈ ሰሙን ናብ ከተማ ውቕሮ ጠፊኡ ከም ዝነበረን ይኹን እምበር ከም ዝተመለሰ ኣብ ገዛ ኣብ ዓዳኣትኡ ምስ ሰዲኡ ናብርኡ ከም ዝጀመረ ኣውጊዕና እዩ ገብረ ጻድቃን ናይ ቐሺ ትምህርቲ ጀሚሩ ዳዊት ደጊሙ ክስ ንባብ ዛዚሙ ናብ ቅዳሴ ምስ ኣተወ መሊኡ ናብ ቅድስና ከይኣተወ ከሎ ወላዲኡ ናይ ኣስኳላ ትምህርቲ የድልዮ እዩ ዝወደይ ብምባሎም ናብ ኣስመራ ከተማ ኸይዱ ኣስኳላ ትምህርቲ ክከታተል ወሲዶምዎ እዮም ሎሚ ገብረ ጻድቃን ኣስመራ ከተማ እዩ ዘሎ ኣስኳላ ትምህርቲ ጀሚሩ ኣስመራ ዳ እቲ ትምህርቲ ከመይ ተስማሚዕዎ ዶ ይኸውን ሓድሽ ከባቢ እዩ እንታይ ገጢምዎ እንታይ ኮን የውግዕና ይኸውን እስቲ ናብ ገብረ ጻድቃን ከምርሐኩም እታ ናይ መጀመርያ መዓልቲ ኣብ ቤት ትምህርቲ ከይደ ከፍ ኢለ ምስ ረኣኹ ማለት እዩ ኣነተ ዕድመይ ንትምህርቲ ቅድም ኢለ ክጅምር ነይሩኒ እቲ ነቐሺ ኣብቲ ዘይሙች ኩነታት ስለ ዝነበርኩ እዮ እምበር ተምሳይል መሃሩስ ዳርጋ ንእስ ዝበሉ ነይሮም ካብ ናተይ ኣነ ነዊሕ እየ ብተፈጥሮ እሱ ኢለ ዓብዪ እየ ዝመስል በቃ ብርቱዕ እዩ ነርሰይ ድሓር በቃ እሱ ኢሎም ቆላሕ ቆላሕ ይብሉ በቃ ዚድዩ ቀደማይ ዲ ክጅምር ምሳና ገለ ኢሎም በቃ እሱ ኢሎም ይጥምቱኒ ይግዛዕ መጀመርያ መዓልቲ ትምህርቲ ጅምር ሃሁ ግዛዕ እዩ በቃ እሱ ኢሉ ዝሓለፍክዎ እዩ ቃሺ ዝረአኽዎ ሓብዚ መምህር ተረአኒ ኩሉ ነገር እዙ ይፈልጦ እዩ ገለ ኢሉ ወርሒ ኣከባቢ እየ ፀኒሐ እዙማ ይፈልጦ እዩ እስቲ ኣቦ ከምፃእ እዮም ይብለኒ ሞ የምፅኦም እዚ ቆልዓሲ ጎበዝ እዩ ቀደማይስ በቃ ይፈልጦ እዩ ዚ ፈለገ ሂወት ይመስለኒ ተመሃርዎ ነርኩም እናስ ፅቡቅ እዩ እኒሄ እናስ ላ ካልኣይ ትሕለፍና እታ እዩ እስኻትኩም ዝበልኩም በቃ ፅቡቅ እንድሕር ኮይኑማ ይሕለፍ ካብኡ ካልኣይ እውን በቃ ሰለስተ ወርሒ ሰይተምሃርኩ እሱ እውን ይፈትነኒ ሞ ይሓልፍ ካብኡ በቃ ሳልሳይ ይጅምር ሳልሳይ እንደገና ኤቢሲዲ እዩ ነይሩ ይጅምር ኤቢሲዲ ትምህርቲ ጀሚረ ኤቢሲዲ ይፈልጦ እየ እንግሊዝኛ ምዃኑ ምክንያቱ ኣብኡ ብወረ ብግዛዕ እዞም ተምሃሮ ስለ ዝሪኦም ነበርኩ ማዕዘይ እንግሊዝኛ ዝጅምር ኣነስ ኢለ የብል ነይረ ብጣዕሚ ይሓስብ ነይረ በቃ ድሓር ኤቢሲዲ ምስ ጀመርኩ በቃ ይሪኦ ደስ ይብለኒ ላብቲ እንግሊዝኛ ምስኣትኩ ማለት እዩ ካብኡ እቲ በቃ ዝፈልጦ እቲ ሃሁ ትግዛዕ ገለገዲ ፈስቲ ኤቢሲዲ በቃ መንገዲ ለኸድኩ ገለ መልታት ንሱ ላርእኹ በቃ የብል ድሓር ኣብዚ ትምህርቲ ቤት ግን በቃ እዞም ተምሃረዊ ይስሕቁኒ በቃ ተደጋጋሚ ይስሕቁኒ በቃ ሱ ኢለ ቐርብ ኢለ ተዋጊዐስ ይስሕቁኒ እንታይ ስሕቁኒ በቃ ትክዳኒ ግዛዕ ቐርፀይ ድዩ ሃገረሰብ ግዲየ ዝመስል ሱ ኢለ ኢለ እንደገና ማዕሮ በቃ ፀጉረይ ዝሕፀር ኩሉ መዓልቲ ነይሩ ነዊሕ ነይሩስ እስቲ እዚ ከይኮኑ ኢለ ስቲ ሕፅር ከብሎ ኢለ ሕፂረ እዮ እንተ ተዓዘብኩ ተተዓዘብኩ ህዚ እውን ክሓድጉ ይከዓሉ ይስሕቁ ታዕም ዝስሕቁ ኢለ ተረአኹስ ለከ በቲ ናይ ከባቢየይ ቋንቋ ዝተወለድ ኩሉ ላዕቢ ኩሉ ቋንቋ ስለ ዝዛረብ እዩ ከም ኣብነት ህዚ እጎ ዝብሉ ቃላት ስለ ዝጥቀም ናይ ትውልድ ቦታይ ስለ ዝኾነ ካብኡስ እጎ ወይ ህዚ ተይለስ እክብ ኢሎም ተነይሮም ሰሃ ይብሉ በቃ ይስሕቁኒ ካብኡ ሓደ መዓልቲ ሓደ ነገር ግዛዕ ኢልና ሓደስ እጃኣይ ኢለዮ ካብኡ እጃኣይ ኢሎም ናብቲ ትምህርቲ እየት እምብለይ ነገር ገለ እዩ ካትብል ብኡ ብናቶም ኣነ ግን በታን ዓደ እጃኣይ በቃ እዝየ ይገብር እጃኣይ ስለ ዝበልኩ እጃኣይ ይብል በቃ ሳጓውፅ የምለይ በዓ እጃኣይ በቃ ነይራብታ ቤት ትምህርቲ ሽመይ ድሓር ይናደድ ነይረ በቃ እጃኣይ ላወልኒ እዮም ኢለ ኣቢለይ ይነግሮ ምንም ፀገም የብሉ ክሳዕትሎም ደኢኻ ኩልና ከምኡ ኢና ነርና ኣነ እውን ክመፅእ ከለኹ ከምኡ እየ በቃ ጎ ህዚ ላወልኩ ስለነበልኩ ድሓር ሎም ደየ እየ ህዚ እዙ በቃ ላብ እዝንኻ ከይተእትዩ ከይስምዐካ ክትሎም ደኢኻ ዳሕራይ ካብኣቶም ክትገድድ ኢኻ ንፍዕ ክትኾን ኢካ ኢሎ ቦይ ከዓ የፅና
ተፅናዕናዕኒ ማለት እዩ በቃ ዋላ ትልስሕቁ ወገለ ድሓር ዝሓደኩ ላ ተጠንቀቕኩ በቃ ሕጂ ክብል እየ ላበልኩ በቃ ሕዚ ከይብል ላ ተጠንቀቕኩ በቃ ይኸድ ድሓር ሎሚ ድ ላለመድኩ ከይደትናት ሓንቲ ቆልዓ እውን ነራ ኣብ ምሳ እያ ከፍትብል እዛ ቆልዓ በቃ ምስቲ ቃልጢፈ ቃልጢፈልተ ናጠርኩ ምዃነይስ ጎዝ በቃ ርእሲ ለካ ነገር ላበለት ተቃርበኒ ብሓደ ኢና ከፍ ንብል ተፀጋጊዕና ብሓደ ከፍ ንብል በቃ ትፈልጦ ተረድአኒ ኣነ ዝፈልጦ እውን ይረዳኣ ናተቀራረብና እታ ቆልዓ ቁመታ ማእኸላ እዩ ተቆልዓ ገፃ እውን ምጉርጭ ለለ እዩ ደስ ትብለካ እንደገና ጓል ሃፍታም እያ ብጣዕሚ ምልእልእ ዝበለት እያ ዳንቡጭ ነገር እያ ደስ እያ ትብል ድሓር ኣነ ግን በቃ ንሳ ከምኡታት ኣየብላይ ዋላ ትፅብቕ ዋላ ማርያም ትምሰልስ ኣይርደእ ንለይና ከምኡታት በቃ ና ትምህርቲ በቃ ምስቲ ሃለቃ እውን ምዃነይ በቃ ብካልእ ነገርስ ብሓፍተ እየ ዝቐርባ ኣለኹ በቃ ንሱ ኢለ ብሓፍተይ ጥራሕ ይቐርባ በቃ ተለማሚድና ማዕሮ በቃ ዓመቱ እትኾ እንተሎ ኣብነታት ዮስ ዓመቱ በቃ ገዛና ዓይላ ኣላሚዳትና ሓደ መዓልቲ ገዝኦም ከይደ ክነግድ ማለት እዩ ንግደት ኣብነታት ዮስ ክነግድ እቲ ገዛኣ ኣብነታት ዮስ እዩ ንግደቱ ጎዳይፍ እዩ ንመጀመርያ ግዜ ገዛ ኣለረእኽቦ እውን በቃ ነጊራትኒ ፅባሕ ገዛና ንግደት እዩ ሞ ምሳእ ኸይላትኒ ካብኡ ኣይቕረይ በቃ ሰንበት ሰንበት ኳስ በቃ ዳ መምሃርቲካ ኢኻ ትውዕል ምስተላመድኩ በቃ እቲ ትምህርቲ ቤት እውን መሊኸዮ ቶም ሰባት እውን ፈሊጥዮም ዓርከይ ገይረዮም ቶም ልስሐቁ ንነበሩ እውን በቃ ተላሚድና በቃ ጃኣይ ገለ ይብልኒ ኣይትወልኒ በቃ ሃዚ ሓዲገየ እየ ግዛ ኢለ በቃ የስሐቆም ምናምን ድሓር በቃ እንደገና እዛ ቤተ ክርስትያን ምስ ዓም ንግሆ ከይድካ የማነ ፀጋም ነፀላ ገሲመ እሳ ግን ኣይ ሓደጋይ ነይረ ድሓር የኽውርኒ ነይሮም በቃ ቀሺ ብጣዕሚ ሃለቃ ኣብኡ ብጣዕሚ እዩ ዝኽበር በቃ ኢሎም ሰላም ይብልኒ በቃ ድሓር ደስ ይብለኒ ኣነ እውን ውዳሴ ማርያም ዛዕተይ ደገም ክንግሆ ንግሆ በቃ ትምህርቲ ይኸድ ለይቲ የ ልግስግስ በቃ ተላሚደ ኣብዚ ዓዲ በቃ ሓደ መፅኡ ይጋዘኒ ወዲ ቀሺ ናበሉቶም ዓዲ እውን በቃ እንዲያም ኣቦይ ቀሺ ኮይኑስ በቃ ባት ነብሲ ኩነና ገለ መለላበሉ ክሕዝዎ ገለ ይደሊ ግን ኣይደሊ ንሱ በቃ እንታ ቀሺ ንፍዑ ወዲኒካ ገለ ላበሉ ፍታ ዓዲ ተለማሚደ በቃ ድሓርፍታ ቆልዓ ኣፍቲ ገዛኣ ምምልላስ ጀሚረ ሰንበት እውን ይኸድ እቲ ገዛ እውን ቶም ገዛ እውን ለሚዶም ኒኦም ብጣዕሚ ከም ወዶም እዩ ኮይነት ኣብ ገዛኣ ናይታ ቆልዓ እዩ ዳወለዳ እዩ ድሓር ቶም ተለቪዥን ምስ ረአኹ ሰባት እዮም ይንቀሳቀሱ ትንፋስ እኒኦም ኩሉ ነገር ግን ሓፀርቲ እኦም ከመይ እዚ ተለቪዥንስ በቃ ዙይ ድዩ ኢለ በቃ ተለይን ክበሃል ተሎ ግን ከምዙ ኣብ ዓብዪ ህንፃ ተሰቂሉ ኣብ ዓብዪ ደብሪ ግዛዕ ኣብኡ ዝረአ ግዛዕ ይመስለኒ ነይሩ ድሓር ተረእኸዋ ግን ኣብ ንእስተይ በቃ ስቂላ ሞ ግን ትሰስ ሙሉእ ይረአ ግን ሓፂር ስኢሉ በቃ ትዝዛረብዎ ግዛዕ ገለ ብዙሕ ይርደአኒ በቃ ማሓርኛ እዩ በቃ ስኢሎም ፈልኸለ ክይብሉ በቃ ከምዚ ድ ገለ ኢለ ተደኒቀ ብጣዕሚ ሂለ ርኢ በቃ ተለይን ዝበሃል ስለለ ይፈልጥ ነበርኩ ብጣዕሚ ተለይን ንምርኣ እየ ዝሃፅፅ ነ ኣብቲ ውሕድ ኣብታ ገዛ ጥራሕ እያ ኣብቲ ከባቢ ስለላ በቃ ኣብ ቤት ትምህርቲ ገለ ሓደሓደ ግዜ ተቃርተላ ዋቅታ ይኹን ገጢምዋ ይኹን ገለ ኢለ ገዛ ከይደ ልጥይቀሉ መዓልቲ በተለይ ተደጋጊሙ ብጣዕሚ ይጭነቕቡ ኣብ ገዛ ወይ ዝሓመመ ወይ ግዛዕ ገለ ኮይኑ ማለት እዩ ግዛዕ ኢለ ይኸድ ትኸድኩ እውን ብዝኾነ ብስራሕ ገደ እያ ትቐሪ ምክንያቱ ቁርስየት እኒኦም ኣብዚ ገዝኦም ኣብዚ ቁርስየት ገለ ዓባይ ሃፍታላ ትምህርቲ ዝወደአት ስደት ትሰርሕ በቃ ንክትሕግዛ ገለ ኢላ ትቃሪ ዝበዝሕ ድሓር ኣነ ግን ከይደ ይጥይቕ ምክንያቱ ከም ሓፍተ ክጥይቃ ከይደ ካብኡቲ ቤት ትምህርቲ እውን ፍሉይ ምቅራ ትገብረለ ኢላ እዩ ፍሉይ ምቅራ ምስ ገብረትለይዚ ኣነ እውን ሓዚ እውን በቃ ብሕውነታዊ እየ ዝቀራርብ ታማ ኮይን ክትምህርቲ ኣውኪር ክትማልለ ዘይመፅእ ከሎም እውን ገለኢለስ ከይደ ዋይ ከምዚ ዳ ኮነ ዝኣከለ ሓፍተ ስራሕ ቢልዋ እምበር ክመፅእ እየ በቃ ተሸጊርካ ዲኻሞ ግዛዕ ገለኢላትኒ ብጣዕሚ ኣቢላትኒ በቃ ዘይነገር ክካብኮ በቃ ስራሕ ፀጊም እዩ እምበር ክነግረካ ነይረ የ ገለ ትብለኒ ድሓር ኣይ ብስራሕቲ ኮይኑ ምንም ፀገም የብሉ ግዛዕ ዝኾን ዝሓመመ ግዛዕ ወይ ሕምዋድ ይኹን ገለ ኢለ እየ እምበር ኢለያ ካብኡ ከምዚ ናበልና ሓደ መዓልቲ ኣፋነየኒ ትብለኒ በዓል ታሪክና ገብረ ጻድቃን ኣስመራ ኣትዩ ጽቡቕ ይምሃር ከም ዘሎን በቶም ተምሃሮን በቲ ከባቢኡ ነበርቲ ዝለዓለ ተቐባልነትን ክብርን ከም ዝረኸበ እዩ ኣብዚ ጥዑም ናብራ ህይወት ገብረ ጻድቃን መሓዙቱ እውን ኣፍርዩ ኣሎ ናይ ክፍሊ መሓዘቱ ብፍላይ እታ ጓል ኣንስተይቲ ብጣዕሚ ትቀራረቦ ስለ ዘላ ብጣዕሚ ይደናገፅ ይጠራጠር እውን እዩ ዘሎ ናይ ክፍሊ መሓዝኡ ዓርኩ እያ ቀጻሊ ሰሙን እንታይ ከውጋዕና ይኸውን ሕዚ ሓደ መልእኽቲ ኣለና ድሕሪ ዚ መልእኽቲ እዚ ተመሊስና ክንራኸብ ኢና ኩሉ ሻዕ ቅድሚ ካብ ገዛ ምውፃኢ ንቦርሳይ ቼክ ይገብር እዩ መፍትሕ ሊፕስቲክ ሎሽን ዋሌት ሞባይል ኮንዶም ኣነም ይሓስብ እየ ዝበለፀ ሓበሬታ 952 ወገን ኤድስቶክ ላይን ይደውሉ።
ግብረ ጻድቃን ከምቲ ዘውጋዕና ኣብ ክፍሊ ውሽጢ እናተምሃረ ከሎ ሓንቲ ብፍሉይ ትቀራረቦ ቆልዓ ከም ዘላ እያ መምሃርቱ እያ ንከረዳኣ እውን እያ ትፅግዖ ነይራ ዓርኩ ማለት እያ። እስቲ ኣብ ዕድመ ሰገነነት ዘለዉ ቆልዑት ንሎሚ ሓደ ሕቶ ኣቕሪበ ኣብ ቤት ትምህርትኹም ክትምሃሩ ከለኹም ናይ ተቐራኒ ፆታ መሓዛ ዓርክላትኩም ዶ ዓርክላትካዶ ዝብል ሕቶ ኣቕሪበሎም ነይራ። እቶም መናእሰይ እቶም ሰገናት ብከምዚ መልክዕ እዮም መሊሶምለይ። እስቲ ንስማዕ እዮም እቶም ሰገናት ዝገርም ምላሽ እዮም ሂቦም። ክንደይ ዕድመ ኸስኻ? 15 16 15 ሕዚ 10ይ ክፍሊ ኢኹም። ናይ መወዳእታ ትምህርቲ እዩ ብቱ ናይ ሎሚ ናይ ትምህርቲ ስርዓት። ብዛዕባ ዓርኪ ኣፍቃሪት ከምዚ ታይ ብልሙድ ዝበሃል ቦይ ፍሬንድ ገርል ፍሬንድ እንያትካ ድያ ዓርኪ ይብል ቆልዓስና ሓሙሽተኩ መንእሰይ ኣኺልካ ገና የበልኩን ኢኹ ኣነ የብለይ ላኡ ዕላማይ ለ ላኡ ክሕዘ ኣይደል ኣነ ዕላማይ ተማሂረ ኣብ ላዕሊ ብርኪ ምስ ወፅሓኹ ሓደር ክግብር እዩ የብለይ ግን ዓርኪ ኣፍቃሪ ሒዙ ከለ ገርል ፍሬንድ እኒያቶ መሓዛ እኒያቶ ገለት ባ ዝሰምዑ ዶ እውን ሰምዕና ከመይ ይብሉ ዝብልዎ ካብ ደቂ ምንዘረ እንታይ ናበሉ ስየቅ ዓርኪ ንያትና እዚናያ እዩ ገለ ሃሞታት እዚ ሳሒዝዋ ገለ ሃሞታት ኣነ ኳ ብዙሕ ዝፈልጦ ነገር የብለይ ኣብ ኢለመንተሪ ኮይንካ ብዙሕ ነገር ዓርኪ ገለ ናይ ምፍላጥ ተኽእሎ የብልናይ ኣብዚ ሃይስኩል ከይድካ ግን ዓርኪ ገለ ዘሎ እዩ እንታይ ይብሉካ ሞ ታይ ትፈልጥ ዓርኪ ማለት እንታይ ይሰርሑ ዓርኪ ማለት ሲ ከምዚ በቃ መኻውድኻ በቃ ምስኣት ዝናነገለ ማለት እዩ። ብዛዕባ ዓርኪ እንታይ ኢካ ትፈልጥ? ንኣብነት ከምዚ ኣብ ቤት ትምህርቲ ከም ንዛረቦ ገርል ፍሬንድ ቦይ ፍሬንድ ዝበሃል ነገር ናይ ሰበይቲ ዓርኪ ላትካዶ የብለ እንታይ ኸ ሞ ትፈልጥ ዶ ከምዚ ዓርኪ ከምዚ ተሓዝገለ ምናምን ኣዎ እንታይ ብምንታይ ብኸመይ ሰሚዕኻ? ብደቂ ክላሳይ ይኹን ብደቂ ተምሃሪ ዘለዎም ሳይ ክፍሉሉ መማርተይ ክዛረቡ ገለ ይሰምዕ እያ እንታይ ላበሉ የውግዑ ፍቕሪ መዕበድ እዩ ይብሉ እዎ ሞ ዓርኪ ገለ እንዲና ንለና ሸብዓይ ክፍሊ እንዲካ በፅሕካ ሸብዓይ ክፍሊ ፍቕሪ የ ገለ የድሊ ድዩ ዓርኪ የድሊ ኣየድሊ ግና ምስ ኣብ ዓቕሚ ኣዳም ምስ በፅሕካ የድሊ እዩ ዓርክነት ማለት እዩ። ምስ ዋልት ይትቀራሩ እንዲካ ቤት ትምህርቲ ይቀራረበን በይ እሞ ከመይ ናበልካ ትቀራረበን ላተጫወትኩም ኣብ ገዛ የውግዑ ዶ ብዛዕባ ዓርኪ ብዛዕባ ፆታዊ ርክብ ወለድኹም ኣይዋጊዖም ዘይፈልጠ ምስ መንዳ ተውግዕ ሳ ኣነ ምስ ዕርኽተይ እንታይ ኢልኹም ተውግዑ እስቲ ምስ ዕርኽት ኣታ ዘእከለስ እቲ ኣፎት ዋገል ላና ነዋግዕ እምበር ካሊእ ገለ ይውሉ እዚ ድምፂ ወያነ እንተሓላለፍ መደብና መደብ መማማምኒ እዩ። ዓርኪ ዝሓዙ ዕሩ ክህልውካ ዶ? እዋ ንእሽተ ዕብ ይብሉካ እያ እንታይ ክገብሩ ትሪኦም ምስተናዕርክቶም ላሰዓምወን እዋ ስኻኸ እንታይ ትብል? ኣጣይ ሓፍሩ ድዮም ይብል ስኻኸ መቸም ኣነ ዓርኪ ክበሃል ቦረ ምናምን ይሰምዕ እየ መቸም ዓርኪ ኮንካ ኣብ ኢለመንተሪ ከምዚ ዝበሎ ብዙሐ የድሊ መቸም ግን ሰከንደሪ ዩኒቨርሲቲ ምናምን ተኣተለኻ ዝቐፃላ ሂወት ካለ በቃ ብኡስ ላብ ዝዓርክነት ተኣተለካ ቀፃላ ሂወትካስ ክትደናገፀ ይትኽእል ምክንያቱ ኩሉ ፈሊጥካ ዩ ስለ ትፀንሕ ተደልካ ክትደናገፅ ከዚ ሓደ ሓደ እኒኦ ዓርኪ ልኩሕዝ ሻይ ቡናይ ገለ ንበል ይብሉ እንታይ ይብሉኹም ዓርኪ ዘይብሉ ስታይ እዩ ሃገርስ ዓርኪ ዘይብሉ ሓደ ሓደ እኒኦ ባይ ናይ ኸፋራ ገለ ይብሉ ከዚ እንታይ ባይ ክላ ናይ ኸፋራ ከዚ ዘይሓዝካ ማስ ትሕዘኻ ገለ ይብሉ ኣብኡ ከዚ ዓርኪ ጓል እናወዲ ኮይኖም በቃ ተኸተለ ደቂ መንደር ኩሉና ተኣኪብና ወይ ደስ ክብሉካ ይኸን ከምዚኦም ክትኾን ግዛእ ደስ ክብሉካ ግዛዕምና ሎኦም ደስ ይብልካ ወደ ግዛዕምና እሞ ደስ ይብለካ እዩ ማለት ዓርኪ ክትሕዝ እዎ ዓርኪ ብምሓዝካ ስታይ እዩ ትረኽቦ ስኻ ኣነ ረኽቦ ካብ ዓኒ ክምሃር ይኽእል እሳሌ ከባብየ ክትምሃር ተኸእል ኣብ ገዛ ኸ ምስ ኣቦኹም ነኹም እና ኣለኹም ምናልባት ዓበይቲ ኣሕዋትኩም ዓርክኻ ደው ኢላ ነራ ገለ ምናም ሰሚዕኩም ይትፈልጡ ኣብ ሓደ ሓደ ገዛውቲ ንሰምዕ ኢና ኣባኻቱ ኣባና ግን እ ወግዕ የለ ብዛዕባ እዚ የላባና ምስኒ ከዛ ኣነ ሓደ ሓደ መዓልቲ ዓርኪ ትመፅያ ኸዚ ግዛዕ ሰቀ መንደረኒያ ኸ ዝፈትሕ ሓንቲ ቆላ ትመፅያ ኸ ፈሊጦ ደኒዕብላ ወይ ደፍተር ግዛዕ ኢልምና ካብኡ መፅ ክሰል ዩ ክግዛዕ ድብላ ካብኡ ንለ እዚያ መፅያ ነራ ወይ ዓርኪ ኩያ ግዛዕ ይብላ ካብኡ ስሕቅጫት ይብላ ማማ ብኻዚትኻ እንድሕር ደስ ኢልካ ስበል ኢለኒ
أحواتين يوم جينا عركي حلو من مرة يوم سلالة يفلت بخمي دا أمو عركي محاز حساب نمر نمرد دا نمك بال شير المقبار يتاك ميتو لا عركي نيس عركي حلو مسبكا سرت حموشة خز بكا مسبكا سات خطلق زعاني قلنا سبكا نايم سلم ومشترم قزع كنا قول لخورو عن اللي ندير خد مسؤول خد نوركو للي ننقتل نسبكا بطعمي قلنا بحالة تتحزم تخطلو هو تايو لهم زي كوي جمر يفرايو قال له دايو لهم ويس تايو لهم كازي سيلغا بغيت نحل حس مست ما زعما تحزق لها متاثيولنا ماشي تايو لهم مصرا كا نعبت انا قيزس كان حزينا حنا دق لها متات خذا من درزولنا عرك قلت تعزر خلا غفاره قال يولنا بوي فريند جيرل فريند كابي خاصه مع خاطر مخزي بوي فريند وجيرل فريند سوات كلو بقى اذا عركها زي زي ازفوتي مزي ازخد قال كلو بوي فريند قال لك مسروت يسمع انا كو عمي منا من فلت نيره الخنا عركي نيرو زي عركا يا قسم بتن بتخون تر للي غاز زي منا من يلن انا كو يبلي بزح للفلت انا قريب لي كن بقى كفلت اتخينا سكندر كاتتلخو بقى كاوتات كجمامرون اني زمسا جنات نزي انتو قعوني عب قزاوشتي بزعبا نايت قران صوتا محازا عركي بزملكت مس ولدي قلت زر كمزي اللايو كاتسالي سامون مس زين ناي كاتسالي سامون تحستونا تحيزة بعال مويا مخري كغربية قلعوت عب كندي عدم مس باتحوينا بزعبا تقران صوتا كالو تحتوتاتن مس نقسنس زي تحازو حتوتاتن كنوا قعوم بقلتي كن الزرار ومزلنا بالصروخة بقلت مزراب يفكاديو نقابرو دو باب قزانا ازي حتوزي حيسكم واتنحو كاتسال سمون كنو قعو لينا بعال مياوون اللني كاسو إلو مروع عن الربعة تنشيط اونتي ناو قنباري موسيم ممتا هستو نتسال سمون حيزلكم كقربيو هيا كتكتا تلوو بخبري يعدم زي خبركم سمعتنا مدب مؤمني عبد الدمصي ويانا تكراي سنبت ساعه 3 فرقان نسمع زيت عمكم ويكعان زملتكم كما ون بدغامي انك تسمعوا تدليو بمربب حبريتانا www.ethrc.org لكم ابيتنيا بروجرام دمصي ويانا تكراي بزبل كتسمعوا تخليهم اب مدباتنا نزل لكم ريتو ببارو تشعت 10/4/10/4/20 كلتن باربارو دولنا نزل مدبسنا دي كقرب لكم تصنحو تامرات يمانيه كساب كملوم سسنايو نقولهم زمدف ماخن حبريتا ايدس مس دمصويانا تكراي بمتحوار زدالون تخون تكنيكاو حاجز جون هوبكنز يونيفرسيتي سنتر فور كوميونيكيشن بروجرامين كوم اون بي سي دي سي ايتيوبيا بيلو كابي اف ار بسترخب حاجز كنزف تداليو زقربيو